catered vanity. ሚዲያ ኤርትራ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውቲ ኤርትራውያንን ብድሕሪ ናይ ክልተ ሰሙን መገሻ ሎሚ ናብ ቦታይ ተመሊሰ በዛ ኣጋጣሚ እዚ ከዓ እቲ ክንሰግሮ ዘይንኽእል ዝኽሪ ናይ ላምፖቱዛ ናይ ሓዘን መልእኽቲ ካብ ኣለና ማልቲ ሚድያ ንሕልፍ ኣለና። በዚ ኣጋጣሚ እዚ ዕለ 3 ወርሒ 10/2019 ነቶም ኣብ ማእከላይ ባሕሪ ዝሃረቑ 369 ግዳያት ላምፖቱዛ ክንዝክር ከለና ዓሚቕ ሓዘን ይስምዓና። ኣብ ዝሓለፈ እዋናት ክንዲዚ ዝኣክል ህይወት ኣብ ሓንቲ መዓልቲ ክጠፍኡ ከለዉ ክሳብ ክንደይ ከቢድን መሪርን ዝኾነ ሓዘን ኤርትራውያን ከም ዘሕለፍና ናይቲ ማለት ትዝታ ምዃኑ በዛ ኣጋጣሚ እዚ ክገልፅ ዝደሊ። ምናልባት እዚ ናይ ቀረባ ዓመታት ተመክሮ ወይ ናይ ቀረባ ዓመታት ዘጋጠመ ትራጀዲ ወይ ሓደጋ ስለ ዝነበረ ምናልባት ኩላትና ንዝክሮ ጉዳይ እዩ። ኣብ ዝሓለፈ እዋናት ንምዝኽኻር ምናልባት እቲ ጠንቂ ኢልና ንሓስቦ ወይ እቲ ጠንቂ ኢልና ንዘረበሉ ናይ ስደተኛታት ጉዳይ እንታይ ምዃኑ ክንዘረበሉን ብዛዕባኡ ገምጋም ወሲድና ብዛዕባኡ ሓደ መፍትሒ ክንወስድ ኢልና ተበግሶ ብዛዕባ ዝርከበሉ መንገዲ ሃሰስ ክንብል ኣዝዩ ኣገዳሲ ምዃኑ ኣለና ማልቲ ሚድያ ኣስሚሩ ዝኣምነሉ ጉዳይ እዩ። ኩላና ከም ዝክሮ እዚ ኩሉ ህዝቢ ዝሃልቕ ዘሎ፣ እዚ ኩሉ ህዝቢ ዝጠፍእ ዘሎ፣ እዚ ኩሉ ህዝቢ ዝስደት ዘሎ እንታይ ስለ ዝኾነ ኢልና ክንሓስብ ኣዝዩ ኣገዳሲ እዩ። እቲ ጠንቂ እንታይ ኢልና ክንፈልጥ እውን ፅቡቅ እዩ። ጠንቂ እንድሕር ፈሊጥና መፍትሒ ኣለዎ ድዚ ጠንቂ እዚ ኢልና ክንደህስስ እውን ኣዝዩ እዋናዊ ሕቶ እዩ። ነቲ ጠንቂ እንድሕር ዘይፈሊጥናዮ ጠንቂ ፈሊጥና ከዓ ፍታሕ እንድሕር ክንምፅእ ዘይንኽእል ኮይና ፍታሕ ኣብ ምምፃእካ ግብራዊ ዝኾነ ስጉምቲ ክንወስድ እንድሕር ዘይንኽእል ኮይና ሓዘና መወዳእታ እየብሉን። ኩሉ ግዜ ስደት፣ ኩሉ ግዜ ውርደት፣ ኩሉ ግዜ ጉዕዞ፣ ኩሉ ግዜ ሸቕሎትን ፍርሓትን ዝመልኦ ሃገር ሓደ መሰረታዊ መፍትሒ ከይተረኽቦ ህዝቢ ኤርትራ ሰላም ክነብር ኣይክእልን እዩ። ከምቲ ንዝክሮ ኣብቲ እዋን ዘጋጠመ ዓብ መቕዘፍቲ ኣብ ማእከላይ ባሕሪ ኣይኮነንዶስ 369 ህዝቢ በብመዓልቱ ዝተወልዱ ብሓንቲ መዓልቲ ክጠፍኡ ከለዉ ገለ ስድራ ቤታት 2-3-4-5 ብሓንሳብ ምስ ቆልዕተን ምስ ስድራ ቤትን ዝጠፍእሉ ዕለት ብምንባሩ ነቲ ሓዘን ድርብ ጥራይ ዘይኮነሲ ድርብርብ ገይርዎ ከም ዝነበረ ኣፀቢቕና ንዝክሮ መዓልቲ እዩ። ሓዚና፣ ነቢዕና፣ ጉሂና ሙሉእ ህዝቢ ኤርትራ እውን ኩሉ ተሓዘን ተኻፊልዎ። ኣብቲ ግዜ እቲ ከምቲ ኩሉካትኩም ትዝክርዎ ዓለም ሙሉእ ብዛዕባ እዚ ዜና እዚ ክዛረብ ከሎ ናይ ኤሮጳ ዜናታት ኩለን ክቃልሕዎ ከለዋ በብቋንቋን ክዛረባ ከለዋ ስርዓት ግደፍ ኣብ ቴሌቭዥኑ ናይ ኣፍሪካ ስደተኛታት ካብ ሊብያ ናብ ማእከላይ ባሕሪ ክሰጉሩ ከለዉ ኢሉ ከም ናይ ኣፍሪካ ስደተኛታት ገይሩ ነቲ ዜና ኣምፂእዎ ከም ዝነበረ ኩላህና ንዝክሮ ጉዳይ እዩ። ብድሕሪ እዚ ዝተረኽበያ ዝተፈላለየ ኣጋጣሚታት እውን ክንዲዝኣክል ህዝቢ ጠፊኡ ዓበይትን ኣሽቱን ህፃናትን ዕሸላትን ጠፊኦም ከብቅዑ
ስርዓት ግደፍ ምንም መግለጽ ይኸውሉ አይከአለን እዚ ጥራይ ዘይኮነ እዞም ረሰታት እዚኣቶም ሓመድ ዓደም ክለብሱ ናብ ኤርትራ ክኸዱ ብዝተፈላለዩ ሃገራትን ብዝተፈላለዩ ገበርቲ ሰናይ ማሕበራትን ትካላትን ዓብዪ ልመናን ዓብዪ ፅቕጥን እኳ ተገይሩን እንተኾነ ንስርዓት ግደፍ ነዞም ስደተኛታት እዚኣቶም ግዳያት ኣብ ባሕሪ ዝሃለቑ 369 ኣብ ሃገሮም ኣትዮም ሓመድ ኣዳም ክለብሱ እግደፍ ከልኪልዎም እዩ። ከምኡ ስለ ዝኾነ ኣብ ሳንዱቕ ተዓሺጎም ንክንደይ መዓልትታት ፀኒሖም ኩላህና ዝዝክሮ ጉዳይ እዩ። ኣብ መወዳእታ ከዓ እቲ ዝተወልድሉ ሃገር እቲ ዝዓበይሉ ሓመድ ስለ ዝተነፍጎም ኣብ ሃገር ጥልያን ኣብኡ ተቐቢሮም ኣብ ሓደ ጋሲ ተቐሚጦም ከም ዘለዉ ኩላትና ንዝክሮ ናይ ትማሊ ዝነበረ ጉዳይ እዩ። ኣብ ከምዚ ዝኣመሰለ ኩነታት እንታይ ኮይኖም እዞም ሰብ እዚኣቶም ካብ ሃገሮም ወፂኦም ኢልና ክንሓስብ ኣገዳሲ እዩ። ከምቲ ስርዓት ግደፍ ብምልጋፅ ዝዛረቦ ኣብ ዝቐረባ ግዜ እውን መራሒ ናይ ስርዓት ግደፍ እስያስ ኣፈወርቂ ኣብ ቃለ መጠይቁ ዝበሎ ብዛዕባ ኣብ ሊብያ ዝሞቱ ሰባት ሰሚዐ፣ ብድብዳብ ናይ ነፋሪት ዝተቐዝሉ ሰባት ሰሚዐ፣ እንታይ ክገብሩ እዮም እዞም ሰባት እዚኣቶም ናብ ሊብያ ከይዶም እዩ? ክሳብ ክንዲዚ ና እምባር ተዋሪድና ዘለና ክሳብ ክንዲዚ እምበኣር ክብረታት ናይ ህዝቢ ኤርትራ ተረጊፁን ተጋሂሱን ዘሎ። እቲ ስደት ድሕሪ ግዳያት ናይ ላምፐዱዛ እውን ኣይቋረፀን። ምናልባት እቲ ዝዓበየ ቁፅሪ ብዝሒ ኣብ ታሪክ ናይ ትራጀዲ 369 ኣዝዩ ዓብ ቁፅሪ ስለ ዝኾነ እምበር ብድሕሪኡ ኣብ ዝተፈላለየ እዋን በቢ 200 በቢ 150 በቢ 110 120 ብ70 ብ80 እቲ ናይ ማእከላይ ባሕሪ መቕዘፍቲ ኣይቋረፀን። ስለዚ እቲ ስደት መፍትሒ ስኢና ኣሉ፣ እቲ ሞት መፍትሒ ስኢና ኣሉ፣ እቲ ሓዘን መዕፀው ስኢና ኣሉ። ናብ ሃገርና ኮይንና ከም ህዝቢ መጠን ንዝተወልዱ ኸነጠምቕ፣ ንዝጎበዙ ኸነሕፂ፣ ንዝተሓፂ ኸነመርዑ፣ እንደገና ከዓ ንዝተመርዓዊ ሓዳርን ብርክን ከነውፅእ ዝግባአና ሙሉእ ህዝቢ ኤርትራ ዓብ ንእሽተይን ሰብኣይን ሰበይትን ኣብ ስደትን ኣብ ከርተትን ምስ ብኽያትን ምስ ሓዘንን ንኽነብር ብስርዓት ግደፍ ዝተፈርዶ ህዝቢ እዩ። ስለዚ ኣብ ጥንቅን ሳዕቤንን መፂና ሓደ መፍትሒ ክኸውን ዝኽእል ነዚ ጉዳይ እዚ ክንሓስበሉ እዚ ግዜ እዚ ይፅዋዓና ኣሎ። ማዕፆ ናይ ሓድነት ይኩሕኳሕ ኣሎ። ማዕፆ ናይ ሓደ ምዃን ማዕፆ ናይ ግብራዊ ስጉምቲ ዝውሰደሉ ግዜ፣ ማዕፆ ናይ ይቕረ ይቕረ፣ ማዕፆ ናይ ሃገራዊ ዕርቂ ይፅዋዓና ኣሎ። እቲ ማዕፆ ይኩሕኳሕ ስለ ዘሎ ኩላትና እዝና ከፊትና ክንሰምዖን ኣዝዩ ህፁፅ ጉዳይ ስለ ዝኾነ ስጉምትን ተበግሶን ክንወስደሉ እዚ ግዜ እዚ ይፅዋዓና ኣሎ። ምናልባት ከምዚ ንሰምዖ ዘለና ኣብ ዝተፈላለየ ኩርናዓት ናይ ዓለም ኣይኮኖም ዶ 369 ሰባት ብሓንቲ ረፍዲ ብሓንቲ ግዜ ጠፊኦም ሓደ ሰብ እንተመይቱ ወይ 10 ሰብ ብናይ ውሕጅ ዕለቕልቕ እንተጠፊኦም ወይ ብሓደጋ ነፋሪት እንተጠፊኦም ክሳብ ክንደይ ኣዋርሒን ክሳብ ክንደይ ሰሙናትን ብሙሉእ ዓለም ይሕዘነሎም ከም ዘሎ ንፈልጦ ጉዳይ እዩ። ከም ንዝክሮ ኣብ ናይ ቀብሮም ስነ ስርዓት ዝነበረሉ ግዜ ባንዴራ ጥልያን ናብ ፍርቂ ተሰቂላ ኣብ ሕብረት ኣፍሪካ ኣብ ኣዲስ ኣበባ ባንዴራታት ኣብ ፍርቂ ተሰቂለን። ስርዓት ህግደፍ ኣይኮኖን ዶ ንባንዴራ ኣብ ፍርቂ ክተክል ዝኾነ ይኹን ብዛዕባ እዚ መግለፂ ካብ ማሃቡን ተቆጢቡ ስለ ዝነበረን ስለ ዘሎን እቲ ፍታሕ ኣብ ኢድና እዩ ዘሎ። ከምቲ ኩሉ ግዜ ዝበሃል ተመን ኣብ እግርኻ በትሪ ብኢትካ ስለ ዝኾነ ተመን መፂኡ ክነክሰካን ክቅትለካን ኣብ ዝዳለወሉ ዘሎ ግዜ እንተ ደኣ በትርኻ ከተንቀሳቅሶ ዘይትኽእል ኮይንካ ንዘለኣለም ሜትካ ክትተርፍ ኢኻ። እቲ ተመን ኣብ እግርኻ ክመፅእ ከሎ በቲ ሒዝካዮ ዘለካ በትሪ ጌርካ ድሕሪ ቀዲምካዮ ነቲ ተመን ድሕሪ ጥፊእካያ ግን ህወት ክዘርእን ወለዶታት ክቕፅልን ከም ዝኽእል እዚ ሓደ ብኣብነት ናይ ኣቦታት ዝጥቀስ ምስላ እዩ። ኣብ ከምዚ ዝኣመሰለ ጉዳይ እምበኣር ስርዓት ህግደፍ እቲ መሰረታዊ መፍትሒ ናይ ህዝቢ ኤርትራ ከነናድየሉ መፍትሒኡ ከነናድየሉን ክንዋስኣሉን ኣዝዩ ኣገዳሲ እዩ። ስለምንታይ ኢና ካብ ሃገርና ወፂና ዘለና? ስለምንታይ ኢና ካብ ማሙኡ ገዛና ወፂና ዘለና ኢልና ክንሓስብ ነቶም ኣውፅኦምና ዘለዉ ከዓ ከነውፅኦም። ንሕና ደቂ ገዛ ስለ ዝኾንና፣ ንሕና ደቂ መሬት ስለ ዝኾንና፣ ንሕና ደቂ ተሓመድ ስለ ዝኾንና፣ ንሕና ናብ መሬትና ክንምለስ እንተዳ ኮይንና ነቶም ኣብ ገዛና ኣብ ውሻጣና ኣትዮም ዘለዉ ፀላእቲ
ሓንሳብን ሓዋሩን ከነውፅኦም ከም ዘለና በዛ ኣጋጣሚ እዚ ካብ ኣለና ማለት ሚድያ ኤርትራ መልእኽተይ ከመሓላለፍ ይደሊ። ብኩሉ መንገዲ ምክንያቱ ንዘይስንኻስ ሕፃን ተትቑር ትመሉ ዝበሃል ምስል ኣሎ። ስርዓት ህግደፍ ካብ መራሒ ኢሳያስ ኣፈወርቂ ካብቶም ንፖለቲካን ንቁጠባን ናይ ኤርትራ ሒዞም ዘለዉ ኣዝዮም ብኣፃብዕቲ ዝቁፀሩ ሰባት ዝኾነ ይኹን ኣብ ውሽጢ ልቦም ዝጭንጓዕ ኤርትራዊ ደም የለን። 369 ሰባት ሃሊቆም ህፃናት ጠፊኦም ምንም ዝስምዖም ኣይኮነን። ልዕሊኡ ዝሃለቕ እንተሃለቀ ካብ ህዝቢ ኤርትራ ክስምዖም ኣይክእልን እዩ። ምክንያቱ ካብ ውሽጢ ልቦም ዝጭንጓዕ ኤርትራዊ ደም ስለ ዘየለ። ሓደ ኤርትራዊ ኣብ ፖለቲካዊ ስልጣን ነይሩ እንተዝኸውን ፕሬዚደንት ነይሩ እንተዝኸውን ሚኒስትር ኣብ ዝተፈላለየ ጉዳያት ካብቶም ወሰንቲ ሰባት ኤርትራውያን ነይሮም እንተዝኾኑ ምናልባት ካልእ ስጉምቲ ምስ ተወስደ ኩላትና ኤርትራውያን ስለ ዝኾንና እዞም ዝጠፍኡ ከኣናትና ፍንጫሕ መሰንገሌና ስለ ዝኾኑ ሓዚናን ደኺናን ጉሂናን ኣዴታት በኺየን እዘይበሃል መልቀስን እዘይበሃል ሓዘንን እዘይበሃል ኣውያትን ጋዕሮን ሰሚዕና። ስለምንታይ ደቀን ስለ ዝኾኑ ስለምንታይ ቶም ካህናት ስለምንታይ ቶም መሻይኽ ጸሎት ገይሮም ዱዓ ገይሮም ደቆምን ኣሕዋቶምን ፍንጫሕ መሰንገሎም ስለ ዝኾኑ። ስለዚ ህዝቢ ኤርትራ ኣብ ዝሓለፈ ብረታዊ ቃልሲ 65,000 ዋጋ ከፊልና ኢልና ብድሕሪ ዝመፀ ኣብ ናይ ሃገር ምውሓስ በቲ ኢሳያስ ዝበልዖ ሰባብ ኩናት ናይ ባድመ ልዕሊ 45,000 መንስያት ጠፊኦም እንደገና ካብ 2,000 ዓመተ ምህረት ክሳብ ሕጂ ንኣስታት 19 ዓመታት ህዝቢ ኤርትራ ብዘይ ምቁራፅ ተሰዲዱ ንስደድ ኣሎ። ኣብ ንስ ወከፍ ስደት ከዓ ሞትን መቕዘፍትን ኣሎ። ክንደይ ህዝቢ ክንደይ መንሳዩ ኣብ ሲናይ ኩሊቱ ተሸይጡ ተሓሪዱ ተቐቢሩ ክንደይ ህዝቢ ኸ ሓዚኑ ክንደይ ህዝቢ ኸ በኺዩ ክንደይ ህዝቢ ኸ ፀኒቱ። ስለዚ እዚ ኣካይዳ እዚ ክቕይር ንድሕር ዘይኽእል ኮይኑ ኩሉ ግዜ መንግስቲ ሰማያት ይዋርሶም ኣብ ምባል ጥራይ ክነብር ከይትርድእዋ ነደይ ሞትን መርድእን ዘይፍለዮ መከረኛ ህዝቢ ኤርትራ ከይትርድእዋ ነደይ ትኹልዳስ ሓዘና ከይፈረሰ ንብዓት ዒንታ ከይፀፈፈ በጻዕቲ ምብጣዖም ከይወድኡ መርዲ ኣይትድገምዎ ፅምዑ ኣይትዓርፎን ያሎም ብምንባዕ መን ይድገማ እንዳበልኩም ኣይትምረፁ ሰባ ክደፍዋ ነብሳና ነገራ ቅድሚ ትበል ነዛ ወርሒ እኳ ትስግራ ናይቲ ማሊ ሓዘና ናይቲ ብኽሪ ወዳ ግዳይ ዝኾነ ኣብ ምድረ በዳ ሕጂ ከዓ ናይዚ ማእከላይ ኣሰሩ ዝርከበ በቲ ጨካን ቀላይ እንተ ኣነሞ ብዓይነ የርእዮ ንፋዕት የብለይን ሕጂ ዘዛርዮ ተወዲ እዩ ኣብቲ ድሕሪ ኣቦ ዝኾነኒ ሓሳስ ንደየ ሞት በይነይ ዘትርፈኒ ከይተርድእ ዋነተ ንሪኦ እንደ ዘለኹ ጉሉይ ካብ ቤትናይ መውፃእ ኣዝዩ ነደም ክሊሕ ትገኒ ብድርብ ሓዘን ኣብ ምኽኒ
ስንተጃሁም ከስርት እዋነንተይ